ማዕረ ኣየር። ኣብ ሓደ ዓዲ ሓደ ፈላሲ ኣብ ጥቓ ሩባ ኮይኑ የስተንትን ነበረ። ነዚ ፈላሲ በይኑ ዝረኣየ ሓደ መንእሰይ ናብ ጥቓኡ ቀሪቡ፣ "ጎይታየ፣ ወዲ መዝሙርካ ክኸውን እደሊ ኣለኹ" ኢሉ ሓተቶ። እቲ ኣባ ድማ፣ "ስለምንታይ?" ኢሉ መለሰሉ። እቲ መንእሰይ ንተወሰነ እዋን ብምሕሳብ፣ "ምኽንያቱ ንኣምላኽ ክረኽቦ ደሊ እየ" በሎ። እቲ ፍላስፋ ካብ ዝነበሮ ዘሊሉ ነቲ መንእሰይ ብኽሳዱ ሒዙ ናብቲ ሩባ ጎቲቱ ርእሱ ኣብ ትሕቲ ማይ ኣእተዎ። እቲ ፈላሲ ነቲ መንእሰይ ንተወሰነ ደቂቕ ኣብኡ ድሕሪ ምሓዝ ትንፋስ ክሓጽሮ ምስ ጀመረ ካብቲ ሩባ ኣውጽኦ። እቲ መንእሰይ ካብቲ ማይ ምስ ወጸ ትንፋሱ ከስተንፍስ ኢሉ ሃሰስ በለ። ኣብ መወዳእታ ትንፋስ ረኺቡ ስቕ ምስ በለ፣ እቲ ፈላሲ፣ "ኣብ ትሕቲ ማይ ኣብ ዝነበርካሉ እዋን ልዕሊ ኩሉ እንታይ ኢኻ እትደሊ ነይርካ?" ኢሉ ሓተቶ። እቲ መንእሰይ ድማ፣ "ምስትንፋስ ኣየር" በሎ። እቲ ፈላሲ ድማ ኣስዕብ ኣቢሉ፣ "ጽቡቕ እዩ። በል ናብ ቤትካ ተመሊስካ፣ ከምቲ ኣብ ውሽጢ ማይ ከለኻ ንኣየር ዝደለኻዮ፣ ከምኡ ድማ ንኣምላኽ ክትደልዮ ከለኻ ናባይ ተመለስ ኢኻ" በሎ። ስቶሪ ቃልሲ። ሓደ ናይ ስነ ህይወት ወይ ናይ ባዮሎጂ መምህር ንተምሃሮኡ ባጨጎራ ብኸመይ ናብ ጽምብላሊዕ ከም ዝቕየር ይምህሮም ነበረ። እቲ መምህር ንጽምብላሊዕ ናብ ክፍሎም ኣምጺኡ ነቶም ተምሃሮ ኣብ ዝቕጽል ሒደት ሰዓታት እታ ጽምብላሊዕ ካብ ቆፎ ክትወጽእ ከም እትቃለስ ነገሮም። እንተኾነ ግን ነቶም ተምሃሮ ወላ ሓደ ሰብ ነታ ጽምብላሊዕ ክሕግዛ ከም ዘይብሉ ኣጠንቂቕዎም ኣብቲ ክፍሊ ገዲፍዎም ወጸ። እቶም ተምሃሮ ብኣተኩሮ ነታ ጽምብላሊዕ ይዕዘብዋ ነበሩ። እታ ጽምብላሊዕ ድማ ካብቲ ቆፎ ክትወጽእ ትቃለስ ነበረት። እንተኾነ ግን ክትወጽእ ኣይከኣለትን። ሓደ ካብቶም ተምሃሮ ከኣ ነታ ጽምብላሊዕ ደንጊጹ፣ ነቲ መምህሩ ዝሃቦ መጠንቀቕታ ነጺጉ ነታ ጽምብላሊዕ ንምሕጋዝ ነቲ ቆፎ ሰበሮ እሞ፣ ድሕሪኡ እታ ጽምብላሊዕ ካብቲ ቆፎ ወጸት። ድሕሪ እዚ ነዊሕ ከይጸንሐት ግን እታ ጽምብላሊዕ ሞተት። እቲ መምህር ናብቲ ክፍሊ ምስ ተመለሰ፣ እቶም ተምሃሮ እንታይ ከም ዘጋጠመ ነገርዎ። እቲ መምህር ድማ ነቲ ተምሃራይ ነታ ጽምብላሊዕ ብምሕጋዝ ከም ዝቐተላ ገለጸሉ። ከመይሲ፣ ካብ ቆፎ ምውጻእ ኣኽናፍ ንኸተማዕብል ንኸተደልድልን ዝሕግዛ ናይ ተፈጥሮ ሕጊ እዩ። እቲ ቆልዓ ነታ ጽምብላሊዕ ካብ ቃልሲ ስለ ዝኸልከላ፣ እታ ጽምብላሊዕ ሞተት። ነዚ መሰረታዊ ስርዓት እዚ ኣብ ህይወትና ኣብ ግብሪ ኣውዕሎ። ቃልሲ እንተዘይኣልዩ፣ ኣብ ህይወት ወላ ሓንቲ ረብሓ የብሉን። ከም ወለዲ መጠን ነቶም ልዕሊ ኩሉ ነፍቅሮም ሰባት ብርትዐ ንምርካብ ክቃለሱ ስለ ዘይነፍቅደሎም ኢና እንጎድኦም። ሰለስተ መጻረዪ ፈተና ናይ ሶቅራጦስ። ኣብ ጥንታዊት ግሪኽ፣ ሶቅራጦስ ንፍልጠት ኣኽቢሩ ይርእዮ ነበረ። ሓደ መዓልቲ ሓደ ዝፈልጦ ሰብ ምስቲ ዓብዪ ፍላስፋ ተራኺቡ፣ "ስማዕ እንዶ ሶቅራጦስ፣ ብዛዕባ ዓርክኻ ኣብ ልዕለኻ ዝሰማዕክዎ ትፈልጦ ዶ?" ኢሉ ሓተቶ። ሶቅራጦስ ከኣ፣ "ደቂቕ ሓዝ" ኢሉ መለሰሉ። "ዓርከይ ብዛዕባይ ዝበሎ ዝኾነ ይኹን ነገር ቅድሚ ምንጋርካ ቁሩብ ፈተና ክፍትነካ እደሊ። እዘን ዝፍትነካ ፈተናታት ሰለስተ ሳዕ መጻረዪ ፈተና ተባሂለን እየን ዝጽውዓ። ነዚ ፈተና እዚ ክትፍተን ድሉው ዲኻ?" በሎ። እቲ ሰብኣይ ድማ፣ "ሰለስተ መጻረዪ?" ኢሉ ድሕሪ ምድማጽ፣ "ድሉው እየ" በሎ። ቀጺሉ ሶቅራጦስ፣ "እዚ ቅኑዕ እዩ" በለ። "ብዛዕባ ዓርከይ ቅድሚ ምዝራብካ ሓንሳእ ግዜ ወሲድካ ነቲ ክትብሎ ደሊኻ ዘለኻ ከተጻሪ ጽቡቕ ክኸውን ይኽእል እዩ። ስለዚ ኸኣ እየ ሰለስተ ሳዕ ናይ መጻረዪ ፈተና ኢለ ዝጽውዖ። እታ ቀዳመይቲ መጻረዪ ሓቂ እዩ። እቲ ክትነግረኒ ሓሲብካ ዘለኻ ነገር ሓቂ ምዃኑ ምሉእ ብምሉእ ኣረጋጊጽካ ዲኻ?" በሎ። እቲ ሰብኣይ፣ "ኣይፋል፣ ከም ሓቂ ግን ብዛዕባኡ ቁሩብ ሰሚዐ ነይረ" ኢሉ መለሰሉ። ሶቅራጦስ፣ "ሕራይ በል። ስለዚ እዚ ክትነግረኒ ሓሲብካ ዘለኻ ነገር ሓቂ ድዩ ሓሶት ኣይትፈልጥን ኢኻ። ሕጂ ነታ ካልኣይ መጻረዪ ማለት ነቲ ናይ ሰናይ መጻረዪ ክሓተካ። ብዛዕባ ዓርከይ እትነግረኒ ነገር ጽቡቕ ድዩ?" "ጽቡቕ እውን ኣይኮነን" በሎ። "ስለዚ ብዛዕባ ዓርከይ ኣብ ልዕለይ ዝተዛረቦ ሕማቕ ነገር ክትነግረኒ ትደሊ ኢኻ፣ ሓቂ ምዃኑ ግን ርግጸኛ ኣይኮንካን። እንተኾነ ግን ሓደ መጻረዪ ስለ ዝተረፈ ነቲ ፈተና ክትሓልፎ ትኽእል ኢኻ። ዓርከይ፣ ብዛዕባይ ዝበሎ ክትነግረኒ ደሊኻ ዘለኻ ንዓይ ይጠቕመኒ ድዩ ወላስ ኣይጠቕመንን? ኢሉ ሓተቶ። ጨርሾ ይጠቕመካን እዩ፣ በሎ ሶቅራጦስ ኣስዕብ ኣቢሉ። እቲ ክትነግረኒ ደሊኻ ዘለኻ ነገር ሓቂ ምዃኑ ርግጸኛ ኣይኮንካን። ጽቡቕ እውን ኣይኮነን፣ ንዓይ ዝጠቅም እውን ኣይኮነን። ሓቂ ድዩ ሓሶት ዘይተረጋገጸ፣ እሞ ድማ ዘየሐጉስ፣ እሞ ድማ ንዓይ ዘይጠቕመኒ ንምንታይ ኮታ ክትነግረኒ ደሊኻ ፈጺሙ ኣይተረድአንን። ኣነ ግን ይቕረታ ግበረለይ፣ ክሰምዓካ ፍቓደኛ ኣይኮንኩን፣ በሎ ይበሃል።